باسم سلاسي باسم أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስዝራ እግዚአብሔር አምላክ ከመይ ውዕልኩም ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሕ ሓምለ ናይ ዕለት 4 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክስድሕኑ ንቅዱሳን ተማሕፀኑ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ድንግል ማርያም አዲ ልሳን አንደበት ኩነኒ ዕረፍቱ ንቅዱስ ሶፎንያስ ነቢ 4 ሓምለ በዛ መዓልቲ እዚኣ ወዲ ኩሲ ወዲ ጎደልያ ወዲ አማርያ ወዲ ሰደቅያ ዝኾነ ቅዱስ ሶፎንያስ ነቢ መዘከርታ ዕረፍቱ እንትኸውን ከምኡውን 12ኦም ደቂቀ ነቢያት እውን ብሕብረት ዝዝከረሉ መዓልቲ እዩ። ነቢ ማለት ብቐጥታ እንትፍታሕ ሓላፍነትን ሓሊፉ ዝተሰወረ ምስጢር መጻእያትን ዝመጽእን ማለት እዩ። ንቅድሚት ዝኸውን ዝፈልጥ ሰብ ማለት እዩ። ሃብተ ትንቢት ናይ እግዚአብሔር ናይ ባህሪ ገንዘቡ እንትኸውን እሱ ዝንዝፈትዎ ብጸጋ ይህቦ። እዞም ካብ ጎይታ ሃብተ ትንቢት ዝተውሃቦም ኣቦታትን እኖታትን ኣዴታትን ድማ ቅዱሳን ነቢያት እናተባሃሉ ይፍለጡ። ዘመነ ነቢያት ተባሂሉ ዝፍለጥ ብሉይ ኪዳን እኳ እንተኾነ ክሳዕ ዕለተ ምጽአት እግዚአብሔር ጸጋኡ ንዝፈቐደሎም ኣይኽልክሎምን እዩ። ኣብ መንጎ ሐዋርያት እውን እኒ ቅዱስ አጋቦስ ዝኣምሰሉ ነቢያት ነይሮም እዮም። ቅዱሳን ነቢያት ካብ እግዚአብሔር እናተላኣኹ ንወዲ ሰብ ምስ ፈጣሪኡ ንምትዕራቕ ይመኽሩን ይግስጹን ካብቲ ቅኑዕ ሃይማኖቶምን ንጽህናኦምን ዝተለዓለ ንእግዚአብሔር ብዝተፈላለየ ኣርኣያን ኣምሳልን ርእዮምዎ እዮም። እስመ ብኣንጽሖ መንፈስ ርእይዎ ነቢያት ለእግዚአብሔር ወተናጸሩ ገጸ በገጽ ከም ዝበለ ኣብ ባህር ያቆስ ኣብ ቅዳሴ ማርያም ናይ ብዙሓት ነቢያት ፍጻሜኦም መከራ ብምቕባል እዩ። ሓቂ ስለ ዝተናገሩ ንገሊኦም ብእሳት ንገሊኦም ብሰይፊ ንገሊኦም ከዓ ብመጋዝ ተሳቅዮም ተፈቲኖም እዮም። ካልኦት ናብ ጉድጓድ ኣናብስቲ ኣንበሳታትን እንትድርበዩ ዝተረፉ እውን ብኣእማንን ተቐጥቂጦም እዮም። በዚህ መከራኦም ምክንያት ከዓ ንቤተ ክርስቲያን መሰረት ተባሂሎም እዮም። ጎይታ እውን ንደቀ መዛሙርቱ ካልኦት ደኸሙ ንስኻትኩም ከዓ ንብድኻሞም ኣተውኩም ኢሉ ናይ ነቢያት መከራ ተናጊሩ እዩ። ነቢያት ንጎይታናን ኣምልኽናን ኢየሱስ ክርስቶስን ንድንግል ኣዲኡን ንምርኣይ ብዙሕ ጽዒሮምን ደልዮምን እዮም። ብዙሓት ነቢያትን ጻድቃንን ንስኻትኩም እትርእይዎ ዘለኹም ክርእዩ ደለዩ ከም ዝበለ ጎይታ ኣብ ወንጌል። ሎሚ ግን ኣብ ሰማያት ጸጋ በዚሕሎም ክብሪ ተዋሂብዎም ሓሴት ወይ ከዓ ደስታ ይገብሩ። ቅዱሳን ነቢያት በዋናነት 15 አበው ነቢያት 4 ዓበይቲ ነቢያት 12 ደቂቀ ነቢያትን ካልኦት ነቢያትን ተባሂሎም ኣብ 4 ይኽፈሉ። 15 አበው ነቢያት ማለት ቅዱስ አዳም አቦና፣ ሴት፣ ሄኖክ፣ ቃይናን፣ መላልኤል፣ ያሬድ፣ ሄኖክ፣ ማቱሳላ፣ ላሜህ፣ ኖህ፣ አብርሃም፣ ይስሐቅ፣ ያዕቆብ፣ ሙሴ፣ ሳሙኤልን እዮም። 4 ዓበይቲ ነቢያት ድማ ቅዱስ ኢሳያስ ልዑለ ቃል፣ ቅዱስ ኤርምያስ፣ ቅዱስ ሕዝቅኤልና ቅዱስ ዳንኤል እዮም። 12 ደቂቀ ነቢያት ድማ ቅዱስ ሆሴዕ፣ ቅዱስ አሞጽ፣ ቅዱስ ሚክያስ፣ ቅዱስ ዮናስ፣ ቅዱስ ነሆም፣ ቅዱስ አብድዩ፣ ቅዱስ ሶፎንያስ፣ ቅዱስ ሐጌ፣ ቅዱስ ኢዩኤል፣ ቅዱስ ዕንባቆም እና ቅዱስ ዘካርያስ እና ቅዱስ ሚልኪያስ እዮም። ናብ ስም ዝርዝር ካልኦት ነቢያት ቅድሚ ምስጋርና ኣባ ዓርከ ስሉስ ደቂቀ ነቢያት ኣመልኪቱ ዝደረሶ ኣብ ናይ ዝዕለት ስንክሳር ተጻሒፉ ዝርከብ ኣርኬ ኣብዚኣ ክንጠቕሳ። ሰላም ለክሙ ነቢያተ እስራኤል ኩሉ ዘርኢኩሙ ገሃደ ምስጢረ ዝሃለወ ይህሉ በእንተ ክርስቶስ እግዚ ወበእንተ ቅዱስ ወንጌሉ ይወፅእ ሕግ እምጽዮን ዘትብሉ ወእምኢየሩሳሌም ካበላ ኣብቃሉ። ካልኣን ነቢያት ድማ እኒ ኢያሱ፣ ሶምሶን፣ ዮፍታሄ፣ ገዴዎን፣ ዳዊት፣ ሰሎሞን፣ ኤልሳዕ፣ ኤልያስን ኤልሳዕን ካልኦትን እዮም። ነቢያት በከተማ እውን ይኽፈሉ እዮም። ናይ ይሁዳ ኢየሩሳሌም
ናይ ሰማርያ እስራኤልን ናይ ባቢሎንን ኣብ መርኮ ጊዜ ተባሂሎም ይጽውዑ። ብዘመን ኣከፋፈላ ድማ ካብ ኣዳም ክሳብ ዮሴፍ ናይ ዘመነ ኣበው ነቢያት፣ ካብ ሊቀ ነቢያት ሙሴ ክሳብ ነቢይ ሳሙኤል ናይ ዘመነ መሳፍንት ነቢያት፣ ካብ ቅዱስ ዳዊት ክሳብ ዘሩባቤል ዘለው ድማ ናይ ዘመነ ነገስታት ነቢያት እናተባሃሉ ካብ ዕረፍቲ ዘሩባቤል ክሳብ መጥምቀ መለኮት ቅዱስ ዮሐንስ ዘለው ድማ ናይ ዘመነ ካህናት ነቢያት ይበሃሉ። እምበኣርከስ ስለ ቅዱሳን ነቢያት ብሓፈሻ ብውሕዱ እዚ ካበልና ናብ ናይቲ ዕለት ፍሉይ በዓል ቅዱስ ሶፎንያስ ነቢይ ከዓ ንሕለፍ ንመለስ። ቅዱስ ሶፎንያስ ቁፅሩ ካብቶም 12 ደቂቀ ነቢያት እንትኸውን ዘመነ ትንቢቱ ድማ ኣብ ዘመነ ኢዮስያስ ንጉስ ይሁዳ እዩ ዝነበረ። ደቂቀ ነቢያት ማለት በጥረዩ ውሉድ ነቢያት ማለት እዩ። በጥረዩ አንድም ዝጽሓፍዎም ትንቢታት እንትበዝሑ 14 ምዕራፍ እንክውሕዱ ድማ ሓደ ምዕራፍ ስለ ዘለዎም እዮም ደቂቀ ነቢያት ዝበሃሉ። እዚ ነቢይ ብዛዕባ ጥፍኣት ሞዓብ ፋርስን ነነውየን ትንቢት ተነቢዩ ከም ዝበሎ ተፈጺሙ እዩ። ስለ ምጽአተ ክርስቶስ እውን ትንቢት ተናጊሩ እዩ። ከምዚ እናበለ ምእንቲ ኩሎም ስመ እግዚአብሔር ክጽውዕን ብሓደ ኣርዑት ንዓየይ ግዝኦለይን ሻዑ ጊዜ ልሳን ኩሎም ኣሕዛብ ክምለስ እየ። ብተወሳኺ እውን ከምዚ በለ ካብ ሩባታት ኢትዮጵያ ንዓየይ ወይ ከዓ ንዓይ መስዋእቲ ከምጾለ እዮም። ንእግዚአብሔር መስጋና ይኹን። ንዕና እውን ብጸሎቱ ይምሓረና፣ በረከቱ ድማ ምሳና ትኹን አሜን። ሰላም ለከ ሶፎንያስ ክቡር ዘተነበይከ በእንተ ይሁዳ ህልቀተ ሓጣን እምድር እንዘ ትብል ከመዝ እንበለ ሰናይ ምግባር እያድህን ወይት በዘው ብሩር ኣብ ምምጻእተ እግዚ ዕለተ ፍዳ መሪር። ቅዱሳን ዮሐንስን ኣብቄርን ከምኡውን በዛ መዓልቲ እዚኣ ናይ ቅዱሳን ኣብቄርን ዮሐንስን ፍልሰተ ስጋኦም ኮነ። እዚ እውን 6 መዓልቲ የካቲት ሰማዕት ምስኮኑ ምእመናን ሰባት ብሕቡእ ስጋኦም ጸይሮም ኣብ ሰሜን ከተማ ኣብ ውሽጢ ዘላ ቤተ ክርስቲያን ቅዱስ ማርቆስ ወንጌላዊ ኣቐመጥዎም። ክሳብ ዘመን ሊቀ ጳጳሳት ቄርሎስ ድማ ኣብኡ ነበሩ። መልአኽ እግዚአብሔር ንቅዱስ ቄርሎስ ተገለጸሉ ናብ ቤተ ክርስቲያን ቅዱስ ማርቆስ ወንጌላዊ ንኽኸይድ ናይ ቅዱሳን ኣብቄርን ዮሐንስን ስጋኦም እውን ንኽሸከም ኣዘዞ። ንሱ እውን ተንሲኡ ኸደ። ምስኡ እውን ብዙሓት ህዝቢ ነበሩ። ኣብኡ ምስ በጽሑ ድማ ጸለዩ። ነቲ መሬት ምስ ከውዓቱ ድማ ስጋ እዞም ቅዱሳን ኣብ ውሽጡ ዘለዎ ቦታ ተገልጸሎም። ብዓብይ ክብሪ ድማ ንስጋ ቅዱሳን ተሸከሙ። ናብታ ኣብ ወሰን ባሕሪ ዘላ ካልእቲ ቤተ ክርስቲያን ቅዱስ ማርቆስ ወንጌላዊ ድማ ኣብጽሑ። ኣብኡ ድማ ስጋኦም ነዞም ቅዱሳን ኣቐመጡ። ኣብኡ ከዓ ቤተ ክርስቲያን ሃነጽሎም። በዛ መዓልቲ እውን ዓብይ በዓል ገበረሎም። ካብኣቶም እውን ተኣምራትን መንክራትን ተገለጹ። ኣረማውያን እውን ተኣከቡ። ነዚ ርእዮም ድማ ጣዖታቶም ሓደጉን ክርስቲያን ኮኑን። ነታ ቤተ ጣዖታት ግን ኣብ ልዕሊኣ ሖፃ ተኸሚሩ ዓብይ ጎቦ ኾነ። ስጋ እዞም ቅዱሳን ግን መንክራትን ንድውያን ዓብይ ፈውስን ዝገብር ኮነ። ንእግዚአብሔር ምስጋና ይኹን። ንዓና እውን ብጸሎቶም ይምሓረና፣ በረከቶም እውን ምሳና ትንበር ንዘለዓለም ዓለም አሜን። ሰላም እብል ለዮሐንስ ወለአብቂር እለ ነበሩ ህቡ በእስክንድርያ ሃገር ከመአሰር እዩ መልአክ ለቄርሎስ ማር ኣፍለሰሙ ዮም በእበይ ወክብር ሃበ ቤተ ክርስቲያን ዝሃሎ በጽንፋ ለባህር። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሓምለ 5 ድማ ንቕጽል ወላዲተ አምላኽ ልሳን ኩንና ሐዋርያት ቅዱስ ጴጥሮስን ቅዱስ ጳውሎስን 5 ሓምለ በዛ መዓልቲ እዚኣ ናይ ክቡራትን ዓበይትን ኣቦታትና ሐዋርያት ጴጥሮስን ጳውሎስን ናይ ሰማዕትነቶም መዘከርታ እዩ። እዚ ጴጥሮስ ድማ ካብ ቤተ ሳይዳ እዩ። ዘፋፊ ዓሳ እውን ነበረ። ጎይታ ድማ ኣብ ጽባሕ እታ ዝተጠመቐላ
معلتي حاريو كابتب عسرته كلتا ناي أملخنان مدحينان إيسوس كريستوس دك مزامرتي دما حدا زخنا أقدمو سموان زبهال زنبرا إرتوا تبهال سبيتي زنبرتو مس عابي حاو مس اندرياس عسى الناس جرا زم حدادر زنبرا ويتا تخطلني عسى خم تسجرو كم أون نسبات التسجرو خجبركم إلو حواريا نخخون مس اندرياس حاو تسوعو كوينو بيتروس إلو سم ذهب أون بعل قويتانا أيو بيتروس ني حواريات حلقة انتقون ناي منجست سمايات مفتحي كل في استوعبو أيو بيتروس زبل جري خنيا خوينو ترجم أون كوخي مالتيو قدوس بيتروس نجوس نيرون نتاوت سجدو إلو كإزدز كله بمقوامو مخنيات كقتلو انكدلي كريستيان مؤمنان حبيهم كابروم كتما يوصو أمو قدوس بيتروس دما جنا أب من قدي قويتالك كم سب مسكال صيرو كم زخيد مسيلو انك رأيو قويتاي نابي دعا مستر آيو قويتاي نابي تخيد على الخابولو قويتا دما أبروم زسكال اللي انت زي لما أنا بعليك داقماي كسكالي خيد على الخوبولو قدوس بيتروس ون ازيما الاختي نعو مخانو ترديوو نابرم تمليسو نتم النادلي وزنبر وتعدرات دما أبزي ألخو حازوني جنا كم قويتا انت يكونس قل أفي دفئكم سقلني بلام نساتم دما حمش تحمله نقل عفو سقيلهم باسم قويتا كريستوس سماعتنا تقبلا بركة أملادنتو مسكل لنا انزل عالم آمين يخون آمين سلام لك بيتروس تلميذ زيك بتأكد تسفى نجرة نفاق وكايد انزل تروز طبعا لملئك كريستوس ولد عمل لك ورزا كأنتك بعد وعمل هيك أكنتك بعد آمين قدوس باولوس ولكوا كابتم عسر تحلتك مزامرتي أيقون بجبرن بسبكتون جنا هوريا يبهال إيو أقدمو سمو ساول انتنبر جماليال كابس بهال أيهوداوي ممر استمهاره نأيهوداوي كنعاس لزنبرو نأيهوداوي نت كنعاس لزنبرو دما نتم هورياتن كريستيان يأسرو من ينقلعتو عمون زنبره دماسقونا بتبهال كتما انك خيد جنا قويتا كريستوس بعمدي برهان عينو زعورن زنقاقورن سبيو قويتا انت كنقاقورو دما مني خانسخا انكبلو أنا دعا نسخا تسادني إيسوس إيه بلو نخريستيان من قلتع ويكا مسداد نخريستوس مسداد مخانو كقلت ألو داليو بدحر زي دما قويتا مروز أغحي كقبرك أيه إلو ناب هانانيا زبال كريستياني لأخو هانانيا دما صولت جيرو انتن زعورا أعينتو باولوس ملسلو بدحر زي دما كريستيان كوينو بزحات هاجراتون بمزارن بمسباخن زغلغله كابتم سبعان كلتن أردئتي زمدب هاوريا أيو بسسان شدشتن عامة مرات بيتروس زسقاله نجوس نيرون نباولوسون بسيف كسالو تقاريسو سماعتنت نقبل غيرو أيو صلاتن بركاتن يحلونا مسكلاتنا يكون آمين سلام لباولوس هايمانة كريستوس زاغاده اسك أقصلو بسيف ومترو كساده كما يقبئ هزب هي انتك أدامي سدده بلا على أبدان تمثل أبدا ولا أيهودني كونمو أيهودا نجزامير أملخنا مسكانا يخون نعنا أون بصلاة قدسانو يمحارنا نزل عالم آمين باسم آب وولد منفس قدوس أهادو أملاك آمين كم أون نشدشت حملة أبونا أبراهام زجر علتا شدشت حملة بزا معلت زيا منم زي سناقرنا اللومن قدلم أقوى زي قالشنا اللومن عبيس أدك أبونا أبراهام زجر علتا تقراي عرفتم يو እዞም ጻድቅ አቦ ኣብ ትግራይ ገራዓልታ ኣጽቢ ወንበርታ ደብረ ጽዮን ገዳም ዝመስረቱ ዓቢ አቦ እዮም። አቡነ አብርሃም ዘገራዓልታ እዞም ጻድቅ እዚኦም ትውልዲ ዓዶም ትግራይ እዩ። ብናይ ስርዓተ ገዳማትን ብስርዓተ ቆነናን ፍልጠቶም ተወዳዳሪ ዘይርከቦ አቦ እዮም። ካብቶም ጥንታውያን ቅዱሳን አቦታትና ሓደ ክኾኑ እንከለው ብስሞም ዝተሃንጸ ሓደ ገዳም ድማ ኣብ ትግራይ ገራዓልታ ኣጽቡ ወንበርታ ይርከብ።
በረከት ጻድቅ አቦና አቡነ አብርሃም መስኩልና ህዝበ ክርስቲያን ይሆን አሜን። እግዚአብሔር አምላክ እውን በጸሎቶም ይምሓረና አሜን። ቅዱስ መርቄሎስ ሐዋርያ ከምኡውን በዛ መዓልቲ እዚኣ ካብ 72 ኣርድእቲ ሓደ ዝኾነ ቅዱስ መርቄሎስ ሐዋርያ ብሰማዕትነት ዓረፈ። እዚ ቅዱስ ሐዋርያ ጳውሎስ ብዝብል ስም እውን ዝፍለጥ እንትኸውን ብነገድ እስራኤላዊ ዝኾነ ናይ መጀመርታ 100 ክፍለ ዘመን ሰብ እዩ። ጎይታና ኣብ መዋእለ ስብከቱ ክምህር ከሎ ብምስጢሩን ብተኣምራቱን ተማሪኹ ተኸተሎ። ጎይታ ኢየሱስ ክርስቶስ ድማ ካብ 72 ኣርድእቲ ሓደ ምእንቲ ክኸውን ዓዲልዎ እዩ። ቅድሚ ናይ ጎይታና ሕማሙን ስቕለቱን ንድውያን ብምፍዋስን ኣጋንንቲ ምውፃእን ካብ ዝኸኣሉ ኣርድእቲ እውን ሓደ እዩ። ቅዱስ መርቄሎስ ኣብ በዓለ 50 ጸጋ መንፈስ ቅዱስ ተቐቢሉ ንወንጌል ኣገልግሎት ተዋፈረ። ኣብ ዝተፈላለየ ናይ ዓለም ክፍልታት ን34 ዓመታት ብምግልጋሉ ሐዋርያ ስሙ ጳውሎስ በልዎ። ምክንያቱ ጳውሎስ ማለት ብርሃን ማለት እዩ። ልክዕ ሳውል ጳውሎስ ከም ዝተባሃለ ማለት እዩ። ስሙ ናይ ግብሪ ብስራሕ ዝርከብ ስም እዩ። በዚ ምክንያት ስጋብ ሕጂ ቤተክርስቲያን ትጽውዖ ጳውሎስ ተባሃለ መርቄሎስ እናበለት እያ። ቅዱስ መርቄሎስ ኣብ 60ታት ዓመተ ምህረት ኣከባቢ ምስ ቅዱስ ጴጥሮስ ኣብ ሮም ይሰብኽ ነበረ። ኔሮን ቄሳር ንሊቀ ሐዋርያት ዘቕዚቑ ክሰቕሎ ከሎ ዝተመልከተ ነዚ ዝጸሓፈ ንሱ እዩ። ወተሃደራት ንቅዱስ ጴጥሮስ ቀቲሎሞ ምስከዱ ቅዱስ መርቄሎስ እንዳነበዐ ቀሪቡ ሽንካሩ ነቂሉ ንሊቀ ሐዋርያት ካብ ዝተሰቐለሉ ኣውረዶ። ብፍጥነት ዋጋኡ ክቡር ዝኾነ ጨና ኣምፂኡ ኣብ ልዕሊ ቅዱስ ጴጥሮስ ኣፍሲሱ ብፍቕርን ብክብርን ክገንዞ ጀመረ። በዚ ጊዜ ሊቀ ሐዋርያት ዓይኑ ግልጽ ኣቢሉ ንመርቄሎስ ተመልከቶ እሞ ከምዚ በሎ፣ ወደ እንታይ ደኣ ንዓይ ክንድዚ ዝኣክል ጨና ኣባኺንካ በሎሞ ተመሊሱ ዓረፈ። ቅዱስ መርቄሎስ ድማ ንእግዚአብሔር እንዳመስገነ ብንጹህ መፍታ ገኒዙ ንሱ ኣብ ዝፈልጦ ሓደ ምእመናን ቤት ኣንበሮ። ንሊቀ ሐዋርያት ብምግናዙ ናይ ክብሪ ተዋሃቦ። እዚ ቅዱስ ሕጂ እውን ስብከተ ወንጌል ቀጸለ። ድሕሪ ቁሩብ ጊዜ ግን ንሱ እውን ተታሒዙ ኣብ ቅድሚ ኔሮን ቀረበ። ኔሮን ቄሳር ንቅዱስ መርቄሎስ ሓተቶ፣ ብኸመይ ዝበለ ኣማውታ ክቐትለካ ከም ናይ መምህርካ ጴጥሮስ ወይስ ካልእ ትደልዮ ዓይነት ኣማውታ ኣለካ በሎ። ቅዱስ መርቄሎስ ድማ መለሰሉ፣ ዝኾነ ዓይነት ሞት ንዓይ ኣየፍርሓንን እዩ፣ ዝደልዮ ናብ ጎይታይ ቀልጢፈ ምኻድ ጥራይ እዩ በሎ። ንጉስ ኔሮን ድማ ደፊእኩም ስቐልዎ በሎም። ወተሃደራት ድማ በዛ መዓልቲ ዕለት ከም መምህሩ ቅዱስ ጴጥሮስ ንቁልቁል ኣፉ ደፊኦም ሰቐልዎ። ሰላም ለመርቄሎስ ጳውሎሃ ዘተሰምዓ እንተ ነገነዞ ለጴጥሮስ ግንዘተ ሰናየ ሶበ መኮንን ይቤሎ እመትፈርህ ስቃየ ንግረኒ ዘትፈቅድ መዊተት ኣየ ይበሎ በዘትፈቅድ ቅትለኒ ችያየ። በረከተ ምሕደረና። ከምኡን ቅዱስ እዝራ ነቢይ ከምኡን በዛ መዓልቲ እዚኣ ከምኡ ዝበሉ ኤልያስን ሄኖክና ናብ ዘለውዎ ብሔረ ህያዋን ዕርገቱ ዝኾነ ቅዱስ እዝራ ነቢይ ቅድሚ ልደተ ክርስቶስ ኣብ 500 ዓመት ኣከባቢ ዝነበረ ነቢይ እዩ። እስራኤል ካብ ምርኮ ድሕሪ ምምላሶም መጻሕፍቲ ተቓጺሉ ጠፊኡ ስለ ዝነበረ ስለኡ ኣብዚሑ ዝለመነ ንጥበብ ስለ ዝደለያ እግዚአብሔር ንቅዱስ ኡራኤል ዝለኣኸሉ ብኢድ እዚ ሊቀ መላእክቲ ጽዋዓ ልቦና እሰተየ። በዚ ምክንያት ብዙሕ ምስጢራት ዝተገልጸሉ ን40 መዓልትታት ምግቢ ከይበልዐ ኣገልግሎቱ ዝጠፍኡ መጻሕፍቲ እንዳነገሮም ዝጽሓፍሉ መጽሓፈ እዝራ ዝተባሃለ መጽሓፍ ዝቐረበን ኣብ ብሉይ ኪዳን ካብ ዝነበሩ ቅዱሳን ነቢያት ጻድቕ ሓደ ዝኾነ ዓብይ ናይ እግዚአብሔር ሰብ እዩ። ስለ ቅድስናኡ ድማ ሞት ኣይቀመሰን። እኳ ደኣስ በዛ መዓልቲ እዚኣ ቅዱሳን መላእኽቲ ናብ ብሔረ ህያዋን ኣእተውዎ። እግዚአብሔር ኣምላኽና ምስጋና ይኹኖ። እግዚአብሔር ኣምላኽ በረከቱ የካፍለና አሜን። ሰላም ለከ ተረፈ ነቢያት ሱቲኤል ድህረ ማእረር ወቀስም ከመ አሃደ አስካል ሶበ አናህከ ማህሰሰ ቃል
ስብሃቲሁ ለእግዚአብሔር ልዑል እሳተ ድሉ ይበለከ ዓመ ዕለተ ትክል ከምኡውን በዛ መዓልቲ እዚኣ ካብ ሐዋርያት ቅዱስ በርተሎሜዎስ ሐዋርያ ቅድስቲ ቴዎዳስያ ሰማዕትን ቅድስቲ ንስቶሮኒን ዘኢየሩሳሌምን መዘከርተኦም እዩ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን በረከቶም ይሕድረልና አሜን። ዝወደቀ ዝነጠበ ቃል ኮነ ፊደል ድማ በአፈ ቅዱሳን ትጓን መላእክት ተአርምልኝ አሜን አሜን ወአሜን ይበሉ ኩሎም መላእክት ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላትነ ነው ባልሃንም ኩሉ ኩስ መዛኪ መንግስት ኃይሎ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህናችሁ ወድንግል በስጋችሁ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ቡሩክ ፍሬ ከርሥኪ ተፈሥሒ ፍሥሕት ማርያም ተጸጋ መልእተ ውዳሴ መልእተ ሞገስ መልእተ ኩሉ እግዚአብሔር ምስሌኪ ሰአለ ወጽልያ ፍቅር ወልኪ ኢየሱስ ክርስቶስ ከመ ይስራልና ጣውኒ ተማይጸነግ ተማጽነ ክራንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን